ሰላም ሰላም ክቡራት ቤተሰብ፣ ከመይ እኒኢኹም? ኣነ ሰላም እኒኢኹ፣ እግዚኣብሔር ኣምላኽ ይመስገን። ከምቲ ኣነ ሰላም ዘለኹዎ ሰላም ክትኮንለይ ናይ ልባዊ ትምኒተይን ሓሳበይን እዩ። ክቡራት ቤተሰበይ እና ናብዛ ቻናለይ ክትኣቱ ኣለኹም ሓደሽቲ ዝኾንኩም ሸር፣ ሳብስክራይብ እናገበርኩም ምትብባዕኩም ኣይፈለየኒ ክብለኩም ይፈቲ። ኣቱም ምሳይ ዘለኹም ተተባብዑኒ ድማ ካብ ልቢ እየ ዘመስግን። እና ክቡራት ቤተሰብ፣ ናይ ሎማዓንቲ ትሕዝተይ ድማ ብጣዕሚ እያ እትገርም ማለት እዩ። ማለት እዩ ሓደ ሰብ የግዲ ክትምርዐኒ እካ ወይ ከዓ ክትሕፀኒ እካ ኢልካ ንሱ ናብ ዘይሓሰቦ ነገር ክትእትዮ ተለኻ ብጣዕሚ ከቢድ ከም ዝኾነ ማለት እዩ። ቀጻልነት የብሉን። ምስቲ ተፍቅሮ ንስኻ ደኣ እምበር ምስ ዘይተፍቅሮ ክትነብር ኣይትኽእልን ኢለ ይሓስብ ከም ከማይ ማለት እዩ። ክቡራት ቤተሰብ እና ከምቲ ኣብ ቅድም ኢለ ዘቕርቦ ዝነበርኩ ብጣዕሚ ዝገርም ማለት እዩ። ዓይኖም ሎማዓንቲ ከዓ ምስ መን ከምና ምስ ሓማት መን ከም ኢላ ተሓስባ ዓይኖም መን ከም እኳ ኣይተቐበለን። ግን ደሞ ዓይኖም ግን ሓማቱ ክትኮን እያ ፍቕሪ ስለ ዘለና ምስኣ፣ ክልቲኦም ከዓ ክፋቐሩ ይኽእሉ እዮም መፅዓለ ስለ ዘለና ኢላ ምስ ዝሓሰበታ እያ መፂኣቶ ማለት እዩ። ብጣዕሚ ገሪምዎ ሓፊሩ ማለት እዩ መን ከም። ምኽንያቱ ንሱ ይናገር ነይሩ መጀመርያ ኣነ ኣይደልን እየ፣ ኣነ ምስ ዝፈትዋ ምስ ዘፍቅራ እየ ክምርዐ ዘለኒ እምበር ከመይ ገይረ እየ ኣነ ዘይፈትያ ወይ ከዓ ኣነ ዘየፍቅራ ንሳለ ዘይተፍቅረኒ ሲ ከመይ ገይረ ኣነ ምስኣ ሓዳር ክገብር ይኽእል ወይ ከዓ ሲ ኣነ ኣላትኒ ላበልኩ ኣብ ናይ መጀመርያ ቪድዮ ማለት እዩ። ኣነ ኣላትኒ ላበልኩ ዓመት ሙሉእ ምሳይ ዝተፀበየት ጓል ተነስተይቲ እንታይ ክገብራ ይኽእል እየ ኢሉ ብሓሳብ ብጭንቂ ማለት እዩ። ብጣዕሚ ወጢረን እየን ዘለዋ ክልቲአን ማለት እዩ። እቲ ባህሊ ናይ ቀደም ሒዘን ቡቲ ናይ ቀደም ባህሊ መሰረት ከይደን እየን ከምኡ ዝገብር ዘለዋ ክልቲአን ማለት እዩ። እና ብጣዕሚ እንተሰሚዕኹምዋ ናይ ዝሓማት ትበሃል ዘላ ወይ ከዓ ናይ መሓዛኣ ንዓይኖም ማለት እዩ። ብጣዕሚ ብዝገርም ኣነጋግራ እያ ትናገሮ ነይራ። ኣነ እንታይ ገይረካ፣ እንታይ በዲለካ፣ ንምንታይ ኢኹም ከምዚ ትብሉኒ፣ ንምንታይ ጓለይሲ ክስካብ ናብ ገዛኻ መፂኣ ኣይደልን እየ ትብላ ብጣዕሚ ተሰሚዕዋ ማለት እዩ። ምኽንያቱ ከምዚ ተኣብያ ክትበሃል ጓል ሲ ከቢድ መሲሉ ተሰሚዕዋ ማለት እዩ። ኣይደልን እየ ኢልዋ። እሞ ኣነስ ናብ ገዛ ሒዘሉ ኸይደስ ከመይ ገይሩ እዩ ኣይደልን ዝብላ ብልብል ኣተሓሕዛ ሒዛ ብጣዕሚ ተናዲዳ ተባሻጥያ ሪኢኹምዋ ኢኹም ቤተሰብ ማለት እዩ። እና ብጣዕሚ እዩ ዝገርም ማለት እዩ። ብጣዕሚ የግዲ ክኾን እዩ ዘለዎ። ኣነ ንዓኺ ኣሚነ፣ ኣነ ንዓኺ ክብል እየ ዝኹሉ ነገር ፍቕርና ግን ኣብዚ በቂዑ ማለት እዩ። ኣነ ዝኹሉ ገዛ እማኒ እኒኦዋ እዩ ላበልኩ ጓለይ ናብ ገዛ መፂኣ ሒዘያ ግን ንሱ ኣይደልየክን እየ ክብላ ተሎ ግን ብጣዕሚ ከቢድ እዩ ኢላ ብጣዕሚ ተናዲዳ ማለት እዩ። እታ እዛ መሓዛኣ ንዓይኖም ሓማት ክትኮን ንመን ከም ዝተሓሰበት ማለት እዩ። እና ክሳኻዕ ድየ ይሳኻዕ እሱ ሓቢርና ንሪኦ ኢና ቤተሰብ ማለት እዩ። ግን ኣብዚ ቪድዮ ዝተዓዘብክዎ ነገር ብናይ ቀደም ባህሊ እየን ዝኸይድ ዘለዋ። ቀደም ልክዕ ነይሩ እዩ። ወለድና ብመፅብዓ፣ ወለድና ሲ ብዘንቢል ይበሃል ነይሩ ማለት እዩ። ብዘንቢል እየ እኮ ተመርዕየ፣ ንእሽተን ቆልዓ ኮይነ እየ እኮ ተመርዕየ ይበሃል ነይሩ ቀደም፣ ዘበን ብጥዑዩ እናሃለዎ። ሕዚ በዓልትና ላተፋትና ላተፋቐርና እምበር ከምዚ ዓይነት ነገር ጥራሽ ላቓረየ እዩ ማለት እዩ። እና ብናቐደም ይመስለኒ ብጣዕሚ ተቖጢዓ ተናዲዳ፣ ንሱ ድማ ኣነ እንታይ ግበሪ ኢኽን ትብላኒ ዘለኽን? ኣነሲ ምንም ዝወደልኩኽን ነገርሲ የለን። በዓልትኽን ኢኽን ተምፅኦ ዘለኽን ኩሉ። እና እዚ መፅብዓ ዝበሃል እዚ ቃል ሓቂ እዩ፣ ቃል ክዓብር የብሉን። ግን ደሞ እቲ ዝነብሮ ኣነ እየ፣ እቲ ዝነብሮ ህይወት ኣነ እየ ላበለ እዩ ማለት እዩ። ብሕፍረት ደሞ ብዙሕ ክምልሰላ ኣይከኣለን። እንታይ በዲለካ እየ እናበለቶ እያ፣ ኣነ ኣይበደልክን እንዳበላ እዩ እዛ ሰበይቲ ማለት እዩ። እና ብጣዕሚ እዩ ዝገርም ብእውነት ማለት እዩ። እና ዓይኖም ከዓ ኣዋሪድካኒ፣ ንሳ ስብኣያ እንታይ ከም ዝብላ ጓለይ ሒዝክያ ከይድክሲ ተመሊሱ ኣይደልን ኢልዋ፣ ንዓየ ኣፅሪፍክኒ ክብለኒ እዩ፣ ንዓየ ፅቡቕ ኣይኮነን። ረእኹም ወለድና ቀደም ማለት እዩ ከምዚ ዓይነት ነገር ክፍጠር ተሎ፣ ንምንታይ ከይድኪ ትልምኒ? ንምንታይ ከይድክስ ከምዚ ኢልኪ ንዕኡ ግዲ ኣማኒ ዋላ እውን ወልየዋ እንድሕር ባዕሉ ለይለመና፣ እንድሕር ባዕሉ ዘይጠየቐ ከም ሕፍረት ማለት እዩ። ከም ሕፍረት እዚ እቲ ናይ ቀደም ባህሊ እየን ደምፅኡ ኣለዋ ማለት እዩ። ከም ሕፍረት ከም ዝውሰድ ንምንታይ እቲ ናይ ቀደም ባህሊ ከምዚ ዓይነት ነገር ዝፍጠር ከም ዝነበረ እየን ዘሪኣና ዘለዋ ማለት እዩ። ከም ሕፍረት ነገር ወሲዱ ስብኣየይ ድማ ጓለይ ሒዝክያ ከይድክስ ተኣብያ ክብለኒ እዩ ኢላ ክስካብ ቡና ምስታይ ኣብያ ምስ ዓይኖም ተዃርያ ፈንጊላታ ወፅያ ማለት እዩ። ዓይኖም ድማ ልወዳ ንምንታይ እስኻ ምስ ሓዳራ ከምዚ ክተፋናጭ ትፈጥር? ሕዚ ስብኣያስ እንታይ እዩ ክብላ ኢላ እቲ ብቱ ናይ ሕውሰ ቢላ ብቱ ናይ ቀደም ባህሊ ማለት እዩ። ብእውነት ኣነ ከምዚ ዓይነት ነገር ከም ዝነበረ ዋላ እውን ንፍለጥ ግን ደሞ በቃ ብከምዚ ዓይነት ነገር ብዙሓት ተመርዕየን ወለድና ለኣና ወሊደን ዘሚደን በቃ ብዙሕ ፅቡቕ ናብራ ዘመሓድራለ ኣለዋ እየን። ብከምዚ ዓይነት ተመርዕየን ለ ተይፈተይኦም ልፋትሓ ቀልጢፈን ኣብ ፅቡቕ ደረጃ ተይበፅሓ ተይወለዳ ተይዘመዳ ልፋትሓለ ብዙሓት እየን ማለት እዩ። እና እዘን ሰባት እዚኣተን በቃ ጠራሽቲ ናይ ቀደም ባህሊ ኩሉ እየን ኣምፅኦንኦ ማለት እዩ። ንሱ ግን ፈቃደኛ ከም ዘይኮነ እና ብጣዕሚ ተናዲዳ እያ ከይዳ ዘላ ብጣዕሚ ማለት እዩ። እና ንሱ ግን ብጣዕሚ እያ ሓፊሩ፣ ብጣዕሚ ካብ ልቢ ብጣዕሚ ሓፊሩ በቃ ማለት ክትርእይዎ ተለኹም ኣብኡሲ ላብዚ ኣትዮ ስኢኑ ማለት እዩ። እና ክቡራት ቤተሰብ ሪኢኹምዎ ትኾኑ ኢኹም እዚ ቪድዮ ማለት እዩ። ብጣዕሚ እዩ ዝገርም፣ ኣብ ብጣዕሚ እዩ ገሪሙኒ ማለት እዩ። ማለት እዚ ክለቁስ ኣይከኣላይ በቃ ንመን ከምሲ ክለቆ ኣይከኣላን። ሄዝኸ በቃ ሄዝኸ ኣነ ኸ እንታይ እየ ገይረካ? ኣነ ኸ እንታይ እየ በዲለኩም? ላበለት እያ ማለት እዩ። ንምንታይ ከምዚ ትገብርኒ ላበለታ እያ ለዓይኖም ማለት እዩ። ዓይኖም ድማ ብጣዕሚ እያ ተናዲዳ ዘላ ብልክዕ ብጣዕሚ ተናዲዳ። ሓደ ቃል ንምንታይ ትዓጽፍ? ካልኣይ ደሞ እዛ ሰበይቲ እዚኣ ከምዚ ገይራ ክትናገረካ ተላ ጓላስ ለልዕላ ስኢና ዶ መሲሉካ? ለልዕላ ስኢና ተይኮነት ጓላ ንሳ ንዓየይ ኣሚና እያ ናየይ ፍቕሪ ከይዓብር ኢላ ግዲ ኣማነይ ስለ ዝተባሃልና ኢና። ንስኻ ግን በቃ ምስማዕ ኢኻ ኣበይኻኒ ኢላ ኣነ ምንም ዝገበርክዎ ነገር ሲ ኣይብለይን እዩ በጠራሽ ማለት እዩ። ኣነ ምንም ዝገበርክዎ ነገር ሲ ኣይብለይን። ኣነ ናይ በዓልትኽን ጉድኣት ናይ በዓልትኽን ጥፍኣት እዩ ላበለን እዩ ማለት እዩ። እና ክቡራት ቤተሰብ ማለት እዩ ብጣዕሚ እዩ ማለት መሲጡኒ ማለት ናይ ቀደም ስለ ዘምፅኡት ናይ ቀደም ባህልና ብኸምዚ እስካብ መጠረሻ ክንሪኦ ኢና በቃ እዚ ነገር እዚ ኢላ በለ ስለ ዝኸድ እና እቲ ናይ ቀደም ባህልና ንኸይጠፍእ እውን እና ግን ደሞ ተፋቲኻ እውን ፅቡቕ ናብራ ከም ተመሓድር እዩ ብዙሕ ነገር መልእኽቲ ዘለዎ ማለት እዩ። እና ክቡራት ቤተሰብ ናይ ሎማዓንቲ ትሕዝቶይ እዚኣ ትመስል ነይራ። ተተመቻትኩም ሸር፣ ሳብስክራይብ እናገበርኩም ምትብባዕኩም ኣይፈለየኒ ክብለኩም ይፈቲ። እንድሕር ሳብስክራይብ ሲ ንምንታይ ዘይትገብሩለይ ኮይኑ? እና ክቡራት ቤተሰብ ሳብስክራይብ ሸር እናገበርኩም ምትብባዕኩም ኣይፈለየኒ ክብለኩም ይፈቲ። ናይ ሎማዓንቲ ትሕዝቶና እዚኣ ትመስል ነይራ። ሰሰናዩ ጥዑሙ እናተመነኹ ኣብዚኣ ክፍለየኩም እየ። ባይ ባይ። ፍትውትው የብለኩም። የቐንየለይ ደሞ።